ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ብኽብሪ ይዕድም። ሻምፒዮን ቅድድም ብሽክለታ ኤርትራ ኣብ 2008 ብወግዒ ውድድራቱ ካብ ዝፍልም ሎም ዓመት ንፈለማ ግዜ ካብ ኣስመራ ወጻኢ ውድድራቱ ከካይድ እዩ። እዚ ማለት ድማ ሻምፒዮን ኤርትራ ናይዚ ዓመት ኣብ ሰለስተ ከተማታት ኤርትራ ማለት ኣብ ከረን፣ ደቀምሓረን ኣስመራን ክካየድ እዩ። በዚ መሰረት ናይ ጁኒየር ተቐዳደምቲ ሰንበት 22 ሰነ ኣብ ከተማ ከረን ጸወቶም ከካይድ እዮም። ኣብዚ ውድድር ድማ ተቐዳደምቲ ንሓደ ዙርያ 4.16 ኪሎ ሜተር እናዞሩ 129 ኪሎ ሜተር ዝርሕቀት ውድድር ከካይድ እዮም። ብሓፈሻ ድማ እዞም ተቐዳደምቲ ኣብዚ ውድድር 30 ዙርያታት ክሽፍኑ እዮም። ኣብዚ ውድድር ድማ ኬም ኬቨን ተኽለማርያም፣ ዮናታን ቴድሮስ፣ ናታን ተስፋኣለምን እቶም ተጠመቲ ተቐዳደምቲ እዮም። ሻምፒዮን ኤርትራ ምስ ኣዳለውቱ ረቡዕ 25 ሰነ ናብ ከተማ ደቀምሓረ ገስጊሱ ናይ ደቂ ኣንስትዮ ዓበይቲ ትሕቲ 23 ዓመትን ናይ ጁኒየር ናይ ጽርግያ ውድድር ከካይድ እዩ። ኣብዚ ውድድር ድማ ጁኒየር ደቂ ኣንስትዮ ተቐዳደምቲ 54.08 ኪሎ ሜተር ዝርሕቀት ውድድር ክሽፍና እየን። ኣብዚ ናይ ሎም ዓመት ውድድር ናርዶስ ጸጋይን ሮዚና ብርሃንን እተን ክደምቃ ትጽቢት ዝግበረለን ተቐዳደምቲ እየን። ኣብ ተመሳሳሊ ቦታ ከተማ ደቀምሓረ ዓበይቲ ትሕቲ 23 ዓመትን ደቂ ኣንስትዮ 83.2 ኪሎ ሜተር ዝርሕቀት ውድድር ከካይዳ እየን። ኣብ ዝሓለፉ ክልተ ዓመታት ኣብዚ ግዜ ኣብ መሰልጥን ማእከል UCI ተጠርኒፋ ዘላ ቅሳነት ወልደሚካኤል ኣከታቲላ ዘውዲ ሻምፒዮን ኤርትራ ደፊኣ ምንባራ ኣይርሳዕን። ኣብዚ ናይ ሎም ዓመት ውድድር ድማ ከም ኣድያም ዳዊት፣ ቅሳነት ወልደሚካኤል፣ ሞናሊዛ ኣርኣያ፣ ሱዛና ፍስሃየን ብረኽቲ ፍስሃየን ክደምቃ ትጽቢት ይግበር። ሻምፒዮን ኤርትራ ብምቕጻል ዓርቢ 27 ሰነ ኣብ ቤት ጊዮርጊስ ማይ ደምነት ኩለን ካታጎሪታት ዘካይድኦ ናይ ውልቂ ናይ ግዜ ውድድር ከካይድ እዩ። ጁኒየር ደቂ ኣንስትዮ 15 ኪሎ ሜተር፣ ጁኒየር ደቂ ተባዕትዮ 18 ኪሎ ሜተር፣ ዓበይቲ ትሕቲ 23 ዓመትን ደቂ ኣንስትዮ 18 ኪሎ ሜተር፣ ፓራሳይክሊንግ ናይ 5፣ 10ን 15 ኪሎ ሜተር ከካይዱ እንከለዉ፣ ኣብ መወዳእታ ድማ ዓበይቲ ትሕቲ 23 ዓመትን ደቂ ተባዕትዮ 36 ኪሎ ሜተር ዝርሕቀቱ ናይ ውልቂ ናይ ግዜ ውድድር ከካይድ እዮም። ሰንበት 29 ሰነ ድማ እቲ ልዑል ትጽቢት ዝግበረሉ ናይ ጽርግያ ውድድር ሻምፒዮን ኤርትራ ክካየድ እዩ። ናይ ሎሚ ዓመት ሻምፒዮን ኤርትራ ናይ ዝሓለፈ ዓመታት መንገድታት ብምቕያር ብዝተፈለየ መወዳደሪ ቦታ ክካየድ እዩ። መብዛሕትኡ ተቐዳደምቲ ዝሓልፍዎም ቦታታት ጎላጉል ብምዃኖም ድማ ናይ ቅጽበታዊ ውድድር ዓቕሚ ዘለዎም ተቐዳደምቲ ተረባሕቲ ናይዚ ናይ ሎሚ ዓመት ሻምፒዮን ኤርትራ ክኾኑ ትጽቢት ይግበር። ኣብ ናይ ጽርግያ ውድድር ተቐዳደምቲ ካብ ባሕቲ መስከረም ተበጊሶም ብሚስተስ ተጠውዮም ብመስመራት ሚዛን፣ ባርተር ስተለ፣ ኪትካት፣ ሸል ዑቕባ ሃይለ፣ ጣባ ሓይሊ ኤሌክትሪክ ገይሮም ብጋራጅ መንግስቲ ቢሎም ብጃምቦ ኤሌክትሮኒክስ ተጠውዮም ብፎቶ ሳሕል ናብ ከረን ሆቴል ክወርዱ እዮም። ናብ ኪትካት ተመሊሶም ድማ ብባር ሞካ ተጠውዮም ናብ ሲቲ ፓርክ ብምቕናዕ ሙሉእ ጎደናታት ሰማእታት ሸፊኖም ካብ ናቕፋ ሃውስ ተመሊሶም ብሽዳ ሓሊፎም ናብ ኢንሹራንስ ብምድያብ ብመስመራት ባር ቶሪኖ ማካላይስ ኣቢሎም ዓቐብ ማጃሕጃሕ ደይቦም ብመስጊድ ገዛ ባንዳ ተጠውዮም ብማይ ጥምቀት ንቦውሊን ወሪዶም ብመስመራት ፑሽኪን ሓሊፎም ኣብ ሞደርና ካፈ ናብ ጎደና ሓርነት ብምእታው ኣብ ባሕቲ መስከረም ውድድሮም ክዛዝሙ እዮም። ኣብዚ ውድድር ድማ ተቐዳደምቲ ንሓደ ዙርያ 10.31 ኪሎ ሜተር እናዘሩ 185.5 ኪሎ ሜተር ዝርሕቀት ውድድር ክሽፍኑ እዮም። ዝሓለፈ ዓመት ናትናኤል ተስፋጽዮን ኣክሹ ዘውዲ ሻምፒዮን ኤርትራ ደፊኡ ምንባሩ ኣይርስዓን። ናይ ሎሚ ዓመት ሻምፒዮን ኤርትራ ካብ ናይ ዝሓለፉ ዓመታት ብዝተፈለየ ንናይ ቅጽበታዊ ውድድር ክኢላታት ዝጥዕም መወዳደሪ ቦታ ተሰሪዑ ብምህላው ድማ ከም ቢንያም ግርማይ፣ ሚልክያስ ማእከለ፣ ሄኖክ ሙሉብርሃን፣ ናትናኤል ተስፋጽዮንን ተረባሕቲ ናይዚ ናይ ሎሚ ዓመት ሻምፒዮን ኤርትራ ክኾኑ ትጽቢት ይግበር። ኣብ ሓደ ናይ ማእከል ኣጥቃዓይ ካብ እትጽመድ ኣብ ተኸታተልቲ ፊልምታት ጌኮርስን ሴስኮን ተጸሚዳ ዘላ ኣርሰናል ኣብ መወዳእትኡስ ነታ 3 ዓመታት ግዜ ዝወሰደትላ ተኸታታሊት ፊልም ቁጽሪ 9 ኣብ መዕረፊኣ ዘብጽሐታ መሲላ ኣቕሪባ ኣላ። እዚ ክኸውን ዝኸኣለ ኣብ ጀርመን ሰፊሕ ዝርግሐን ሸፈነን ዘለዋ ጋዜጣ ቢልድ ኣርሰናል ምስ ስሎቬንያዊ ኣጥቃዓይ ሌፕዚግ ቤንጃሚን ሸሽኮ ናብ መስርዓ ንምጽንባር ብውልቂ ደረጃ ተሰማሚዓ ዝብል ዜና ድሕሪ ምዝርጋሕ እዩ። ኣርሰናል ዝሓለፈ ናይ ውድድር ዓመት እያ ንሴስኮ ናይ ምፍራም ምንቅስቃሳት ጀሚራ። ኣብ መድረኽ ፕሪምየር ሊግ ክጻወት ድሉው ብዘይምንባሩ ንጻውዒት ኣርሰናል ነጺጉ ኣብ ክለቡ ሌፕዚግ ሓድሽ ውዕል ከቲሙ። ኣብዚ ግዜ እዚ ግን ንኹሉ እንተታት ድሉው ምህላው ዝገለጸ ሴስኮ ኣብዚ ክራማት ናብ ኣርሰናል ዝገብሮ ጉዕዞ ዘይተርፍ መሲሉ ቀሪቡ ኣሎ። እዚ ኣጥቃዓይ ዝሓለፈ ናይ ውድድር ዓመት ኣብ ኩሎም ውድድራት ኣብ ዘካየዶም 45 ግጥማት 21 ሸቶታት ብምምዝጋብ ኣብ ንኡስ ዕድሚኡ ብሉጽነቱ ኣመስኪሩ እዩ። ካብ ሸያጡ ገዚፍ መጠን ገንዘብ ከተኻዕብት መደብ ዘለዋ ክለቡ ሌፕዚግ ድማ ነዚ ናይዚ ግዜ ተባሃጊ ኣጥቃዓያ ካብ 68.5 ክሳብ 85.5 ሚልዮን ፓውንድ ኣታዊ ክትረኽበሉ እዩ ድሌታ። ኣርሰናል ዋላ እኳ ዛጊት ቀዳማይ ወግዓዊ ጠለብ ኣይተቕረብ ንሕቶታት ሌፕዚግ ክትምልስ ዝኽእላ ዘተ ግን ምስታ ጀርመናዊት ጋንታ ኣብ ቀጻሊ ዝኾነ ርክብ ተጸሚዳ ኣላ። ኣሰልጣኒ ማንቸስተር ሲቲ ፔፕ ጓርዲዮላ ንፖርቱጋላዊ በርናርዶ ሲልቫ ሓድሽ ሓለቓ ጋንታ ማንቸስተር ሲቲ ክኸውን መዚዝዎ። ጓርዲዮላ ነዚ ውሳነ ኣብ ናይ ጋንታ ድምጺ ከየብጽሐ እዩ ብናይ ገዛእ ርእሱ ውሳነ ወሲኑ። ኣቐዲሙ ሓለቓ ጋንታ ማንቸስተር ሲቲ ዝነበረ ኬቨን ዴብሩነ ናብ ናፖሊ ድሕሪ ምስጋሩ ፔፕ ጓርዲዮላ ንሲልቫ ቀዳማይ ሓለቓ ጋንትኡ ክኸውን ቆጺርዎ። ሩበን ዲያዝ፣ ሮድርን ኤርሊንግ ሃላንድን ድማ ምክትላት በርናርዶ ሲልቫ ክኾኑ ብጓርዲዮላ ጻውዒት ዝተገብረሎም ተጻወትቲ ሲቲ እዮም። ናይ በርናርዶ ሲልቫ ናይ ማንቸስተር ሲቲ ኮንትራቱ ዝመጽእ ዓመት ዘብቅዕ ብምዃኑ፣ እዚ ፖርቱጋላዊ ብውሕዱ ንዝቕጽል ናይ ውድድር ዓመት ጥራይ ንማንቸስተር ሲቲ ብመዝነት ሓለቓ ጋንታ ክመርሓ ትጽቢት ይግበር። ከም መግለጺ ኢጣልያዊ ጋዜጠኛ ጀራርዶ ፋሳኖ፣ ተጻወትቲ ሊቨርፑል ዳርዊን ኑነዝን ፈደሪኮ ኬዛን ናብ ሻምፒዮን ሴሪያ ጥልያን ናፖሊ ክጽንበሩ ተሰማሚዖም ክብል ሓቢሩ። ሊቨርፑል ዋላ እኳ ካብ ሽያጥ ኬዛን ኑነዝን ብእትረኽቦ መጠን ገንዘብ ንኣጥቃዓይ ናፖሊ ቪክተር ኦሱምሄን ንምፍራም መደብ ሓንጺጻ እንተላ፣ እቲ ልዑል መጠን መሃያ ዝሓትት ናይጀርያዊ ኣጥቃዓይ ግን ናብ ኣንፊልድ ዝግበር ጉዕዞ ዛጊት ሰናይ ፍቓዱ ኣይሃበን። ኑነዝ ዝሓለፈ ናይ ውድድር ዓመት ዋላ እኳ ኣብ 30 ግጥማት ሊቨርፑል ክጻወት ዕድል እንተረኸበ፣ ኣብ ሓሙሽተ ኣጋጣሚታት ጥራይ ኩዕሶ ኣብ መርበብ ኣንጻር ጋንታ ከዕርፍ ክኢሉ። ዝሓለፈ ክረምቲ ካብ ጁቬንቱስ ናብ ሊቨርፑል ዝፈረመ ኬዛ ድማ ኣብ ትሕቲ ኣርነ ስሎት ተመራጺ ክኸውን ብዘይምኽኣሉ፣ ነታ ናይ ሜርሲሳይድ ጋንታ ኣብ ሽዱሽተ ግጥማት ጥራዩ ክውክላ ክኢሉ። ሰሌዳ ግጥማት ፕሪምየር ሊግ እንግሊዝ ረቡዕ ኣብ ሰዓታት ቅድሚ ቀትሪ ምዝርግሑ ስዒቡ፣ ምስ ሃገራዊት ጋንታ ግብጺ ኣብ ግጥማት ዋንጫ ኣፍሪቃ ዝጽመድ ሙሓመድ ሰላህ ክሳብ ካብ ሸውዓተ ዝኣኽሉ ወሰንቲ ግጥማት ክለቡ ሊቨርፑል ክበኩር ከም ዝኽእል ተገሊጹ። ግጥማት ዋንጫ ኣፍሪቃ ናይዚ ዓመት ካብ 21 ታሕሳስ ክሳብ 18 ጥሪ ኣብ ሞሮኮ ክካየድ መደብ ተታሒዙሉ ብምህላው፣ ብርክት ዝበሉ ኣብ መድረኽ ፕሪምየር ሊግ እንግሊዝን ኣብ ዝተረፉ ኣርባዕተ ሊጋት ኤውሮጳን ዝጻወቱ ኣፍሪቃውያን ተጻወትቲ ንሃገራውያን ጋንታታቶም ንምውካል ንክለባቶም ሓዲጎም ንዝተወሰኑ ሳምንታት ክፍለይወን እዮም። ሓደ ካብዚኦም ድማ እቲ ሊቨርፑል ዝሓለፈ ናይ ውድድር ዓመት ንኣርሰናል በሊጻ ጽዋእ ፕሪምየር ሊግ ከተልዕል ልዑል ኣበርክቶ ዝተጻወተ ሓለቓ ሃገራዊት ጋንታ ግብጺ ሙሓመድ ሰላሕ ይርከቦ። ግጥማት ዋንጫ ኣፍሪቃ ኣብ መወዳእታ ወርሒ ታሕሳስ ናይ ምድብ ግጥማቱ ኣብ ዝጅምረሉ፣ ሊቨርፑል ኣንጻር ከም ቶተንሃም፣ ሊድስ ዩናይትድ፣ ወልቭስን ፉልሃምን ተካይዶም ግጥማት ኣይከርክበላን እዩ። ብዘይካዚ ግብጺ ካብ ናይ ምድብ ግጥማታ ናብ ዝቕጽል ዙርያ ምስ እትሰግር ድማ፣ እታ ጋንታ ኣንጻርታ ናይ ዝሓለፈ ዓመት መወዳድርታ ኮይና ዝቐረበት ኣርሰናል ንዝህልዋ ግጥም እውን ንሰላሕ ክትከስሮ እያ። ግብጺ እንተ ደኣ ካብ ምድባ ተሪፋ ግን፣ ሙሓመድ ሰላሕ ኣብ ግጥም ኣንጻር ኣርሰናል ናይ ምርካብ ተኽእሎኡ ክህልዎ እዩ። ሊቨርፑል ኣብዚ ክራማት ኣብ ቅድመ ምድላዋት ናይ ውድድር ዓመት ኣንጻር ኤሲ ሚላን፣ ዮኮሃማ ማሪዮስን ኣትለቲኮ ቢልባኦን ኣብ እተካይዶም ምሕዝነታዊ ግጥማት ሙሓመድ ሰላሕ ኣብዞም ግጥማት ክስለፍ ትጽቢት ይግበር። ተሓጋዚ ኣሰልጣኒ ኣርሰናል ሚካኤል ኣርቴታ ኮይኑ ኣብ ምዕያይ ዝጸንሐ ወዲ 29 ዓመት ስጳኛዊ ካርሎስ ኩዌስታ ንኢጣልያዊት ክለብ ፓርማ ክዕልም ተሰማሚዑ። እዚ ስጳኛዊ ታክቲሻን ናብ ፓርማ ዝገብሮ ጉዕዞ ተፈጻሚ ምስ ዝኸውን ድማ ኣብ 21 ክፍለ ዘመን እቲ ብዕድመ ዝነኣሰ ኣሰልጣኒ ኣብ መድረኽ ሴሪኣ ክኸውን እዩ። ከም መግለጺ ፋብሪዚዮ ሮማኖ፣ ፓርማ ንኩዌስታ ንምውሳድ ምስ ኣርሰናል ትገብሮ ዘላ ዘተ ኣብ ናይ መወዳእታ መድረኹ በጺሑ ምህላዉ ሓቢሩ። ኣሰልጣኒ ኣርሰናል ሚካኤል ኣርቴታ ነቲ ኣብ ምምሕያሽ ኣርሰናል ኣብ ጎኑ ኮይኑ ልዑል ኣበርክቶ ዝገበረ ኩዌስታ ይኸስር ብምህላዉ ድማ ዓቢ ጽፍዒት እዩ። ኩዌስታ ኣብ ክለባት ኣትለቲኮ ማድሪድን ጁቬንቱስን ኣብ ናይ ትሕቲ 17 ዓመት ክለባት ድሕሪ ዝሰርሖ ብሉጽ ስራሕ እዩ ኣብ 2020 ከም ተሓጋዚ ኣርቴታ ብምዃን ኣብ ኣርሰናል ስራሕ ረኺቡ። ኩዌስታ ሚካኤል ኣርቴታ 6 ዓመታት ኣቑጺሩ ዘሎ ፕሮጀክቱ ዋንጫ ከምጽእ ኣብ ዝሕተተሉ ዘሎ ህሞት ነቲ ቦታ ሓዲግዎ ይኸይድ ብምህላዉ ድማ ንኣርቴታ ንድሕሪት ዝጎትት ከይከውን ስግኣት ሓዲሩ ኣሎ። ባርሴሎና ንስጳኛዊ ሓላው ልዳት እስጳኞል ጆን ጋርሽያ ምፍራማ ብወግዒ ኣፍሊጣ። ባርሴሎና ነዚ ካብ ኣፍ ክለባት ኣርሰናልን ኣስቶን ቪላን ዝመንጠለቶ ሓላው ልዳት ንቐጸልቲ 6 ዓመታት ምስኣ ከተጻውቶ ውዕል የእሲራቶ ኣላ። ባርሴሎና ፌርማ ናይዚ ሓላው ልዳት ንምርካብ ክንደይ ወጻኢታት ከም ዝገበረት ንግዚኡ ኣይተሓበረን። ኣብ ቀጻሊ ግን ብወግዒ ክሕበር እዩ። ከም መግለጺ ስካይ ስፖርትስ ግን ባርሳ ንጆን ጋርሽያ ንምፍራም 21.4 ሚልዮን ፓውንድ ወጻኢታት ከም ዝገበረትሉ ትገልጽ። ዝሓለፈ ናይ ውድድር ዓመት ኣብ 36 ግጥማት እስጳኞል ዝተሰለፈ ጋርሽያ ኣብ ሸሞንተ ግጥማት ክለቡ ልዳቱ ዓቂቡ ምውጽኡ ይፍለጥ። ስዑዳዊት ክለብ ኣልነስር ነቲ ኣብ 2003 ምስ ክርስቲያኖ ሮናልዶ ኣብ ሃገራዊት ጋንታ ፖርቱጋል ተጻዊቱ ዝነበረ ናይ ቅድም ዓላሚ ኤሲ ሚላን ሰርጂዮ ኮንሴሳኦ ከም ዓላሚኣ ጌራ ንምቁጻር መደብ ከም ዘለዋ ኢጣልያዊት ጋዜጣ ላ ጋዜጣ ዴላ ስፖርት ኣጋዊሓ። ኣልነስር ንናይ ቅድም ዓላሚ ሃገራዊት ጋንታ ጥልያን ዝነበረ ሉቺያኖ ስፓሌቲ ክትቆጽሮ ክትገብሮ ዝጸንሐት ጻዕርታት ውጽኢታዊ ክኸውን ኣይከኣለን። ኣልነስር ንሉቺያኖ ስፓሌቲ ንዓመት 46 ሚልዮን ፓውንድ ክትከፍሎ ዘቕረበቶ ናይ 3 ዓመታት ናይ ስራሕ ዕድል እቲ ኢጣልያዊ ዓላሚ ከም ዝነጸጎ ይፍለጥ። እዛ ጋንታ ኣንፈታ ናብቲ ካብ ኤሲ ሚላን ዝተባረረ ሰርጂዮ ኮንሴሳኦ ጌራ ኣላ። ኣቐዲሙ ንኣልነስር ክዕልም ዝጸንሐ ስቴፋኖ ፒዮሊ ሎሚ ዓመት እውን ብዘይ ዋንጫ ድሕሪ ምዝዛሙ ካብ መዝነቱ ወሪዱ ድሮ እውን ኣብ ፊዮረንቲና ናይ ምዕላም ስራሕ ረኺቡ ኣሎ። ናይ ቅድም ኣባል ሃገራዊት ጋንታ ፖርቱጋል ዝነበረ ኮንሴሳኦ ኣብ 2003 ንዝተወሰኑ ግጥማት ጻውዒት ሃገራዊት ጋንታ ፖርቱጋል ረኺቡ ኣብ ዝነበረሉ እዋን ምስ ሮናልዶ ብሓባር ተጻዊቱ ምንባሩ ሰነዳቱ ይሕብሩ። ባርከ ዝኸበርኩም ተኸታተልቲ ሲኔማ ዝሰመረ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።